ዜና መጽሔት سلام تعنا هبلنا كبرى سمعتنا زي 104.4 راديو FM مقلئيو زينا مزيد فليمو زينا مزيتنا حزرتن زروراتن زيناتات وشت عدن وطن زينا بيزنس كمون زينا سبورت أكاتيتي فلما قنا بغند نتوتا زينا كنجمل كل مدى عبيت كتما مغلان خرقاقز اتوت بقوانو أمكاف قدا مدارك تأكالات سلع على مخانو كيد سرح مزاق جابيتا وتوت كتما مغلا حبيرو سنة سرح من عزين المفتاح عبقدا كبركتات تثبيت زي تكبرلن تشكركرتي إلكتريك تاكسي نابا كتما كي أتوا بمقادن نبركت زبالو تساقمات ساتحنا نركبيلهم عبالات محبر إلكتريك تاكسي كتما مغلا هذا ورد إيروب نخلت 220 سدرا سوات من برغزان معدال سنسرعة عزام وصاء تخيدو كاب زيناتات وصادما بريزيدنت يوكرين فولوديمير زيلنسكي روسيا اتكينات دو نمبال زكايد زلو زررب سلام نمتعنقاف تفتنا على كبل كسيسو نايزبلون كالوتن زيناتات مزيتن عربلكم كده نتقاي ميري دموز بمداي تكنيك دما تسفو أبابا بحدلنا حصرت زيناتات كان قدم كل مدى عبيت كتما مقلق نكرقاقز أتوت بأوانو أب مقاب قدا مدارك تأكلات العالم خانو كيد سرح مازقا جابيتا أتوت كتما مقلق حبيرو أبا بيت مازقا كتما مقلق متحابر خيد سرحتو تايتا ملقيتا قبريسوس أبا كيدتا خاخباتوتن زقات مزلو محلخاتاتن مسرس قبرزتا مس مدارك تأكلات أبستسالة مدرخ تارخيبهم كم زبلو كل مدى عبيت كتما مقلق نخرقاقز كلهم كابا لعلي كساب تحت مزلو مدارك تأكلات تناوي كان تواريد خان مسرح كم زدلي قاليتهم أبزي قدما يربع عامت العلي كلتا بيلين بر اتوت نمقابة تلمي حانتيتهم أب منقصعاس كم زنبروز قالتو أيتمو الجيتا زي ترخبة في تسامقن حدا نتبي 3 بيلين بر كم زغنن أتي تلمي بملوء نكيعوات قدا مدار تأكلات تنابيبكا أب مسرح كفتات كم زنبرن حبيرهم بمسرة دنبي 10 شعنتا زبار خلتا شحن 10 شوعتن كبز قبواتاو نخكبن ات دنبي أبا بايتات فتامنت نخلون كلهم زملكاتهم أكالات فلما أبا مفتار جنزابة سعبو دما أبا مفتام تحدش دنبي تنابي ومن خسرحن بزاب بيلهم دما كل مداعي بيت كتما مغلا مرقاقات سجامو من خصاوتو صويعهم تساتفتي اتمدرخ زخونو مدار تأكلات بوغنم اتوت كتما مقالة نمدنفع ناسرحو كم زركبو مسكالتو نقصالي اتوت كتما مقالة سرعات حيزو نكخيد عبرتعم كم سرحون حبيرهم عبت مدرخ حد مدار تأكلات زنبرم تنكرون دخومن قوني بزرزر زقربا خوينو ترافيك بوليس عب مقاب اتوت زحاشة فتعملت زلوم مدار تأكلات كم زغونو نمفلات تخايل يكبل مسارحتنا برهان ولداي تبتيبو أبا ورد إيروب نخلت 220 سدرا سوات منبر غزان معدال سنسرعة عزام وزا تخيلو أبتي سنسرعة عزام وزا ترخبهم ملأختي زم حلالفو وانا محداري ورد إيروب منبر إياسو مسكنا كم زغلتو أبزي مندر حربيناتات زكايد زلو موزا نخلت 220 سدرا سوات زي توحاب مريت كتس علي كم زغنن لناي سلسة معراف سدرا سواتن حربيناتاتن زكاتتن تتصاري نكعدلو يسرح كم زلو قليتهم حلافي بيت صحفة طامان محدران مريتن معدنن أيتا برها سواقادس قدام يزرع جام وداق شموان تطابياتات قدمينا وردا موزوم أبا بوتوم سنسرعة عجاة خيريو نخلة 220 سدرا سوات نفس وكف دما 240 كاري سنسرعة عجاة كم زوزا يوم حبيروم زلو
ተጠቀምቲ እትዕድል ዝኾኑ ስድራት ሰዋዕትን ሓርበኛታትን ብወገኖም በቲ ተገይሩ ዘሎ ስነ ስርዓት ምውፃእ ሕጉሳት ከም ዝኾኑ ገሊጾም ይብል ጸብጻብ ርክብን ሓበሬታን ወረዳ ኢሮብ الكيران سقطة زتبحله نوشت عدي جبار سناي أب سرعة أمك كبا أديتات نتعناتن بفلاي تحت خلت عمة نتعنات كاب دخدخة نتعز قناة تولدي كفتر بتخرج الناس حكم زركب تحبيرو እዚ ዝተحبረ ኣብ ወረዳ ሳምረ ምሳቦታት ሃይማኖት ዓበይቲ ዓዲ ኣመራርሓ ወረዳን ጣብያን ምስ ቃል ኪዳን ሰቆጣ መዳርክቲ ኣካላት ብሓባር ብምዃን ኣብ 1000 መዓልቲ ማለት ሓንቲ ኣዶ ጥንሲ ካብ ዝሕዘትሉ ክሳብ እቲ ህፃን 2 ዓመት ዝመልኦ ዘሎ ስርዓት ኣመጋግባ መሰረት ዝገበረ ዓቕሚ መዕበይ ስልጠና ኣብ ዝተዋሃበሉ እዩ እዚ ትካል ዕላምኡ ኣብ ትሕት መነባብሮ ዝርከባ ኣዴታትን ህፃናትን ዝተፈላለዩ መግቢ ውሕስና ዘረጋግፅሉ መንገዲ ሓገዛት ብምግባር ካብ ናይ ኣእምሮ ደኽዳኸ ነፃ ዝኾነ ትውልዲ ምፍጣር ይክብሉ መተሓብሪ ቃል ኪዳን ሰቆጣ ወረዳ ሳምረ ኣይተ መሰረት ገብረ ገሊፆም ከመ ወረዳ ስርዓት ኣመጋግባ ንምምሕያሽ ካብ ናይ ኣእምሮን ኣካላውን ደኽዳኸ ነፃ ዝኾነ ማሕበረሰብ ንኽህሉ ናይ ልሙዕ ምግቢ ሓገዛት ጠለበጊዕ ደርሁ ቀወምቲ ተኽልታት ንነፍሰ ጡር ኣዴታትን ትሕቲ 2 ዓመት ህፃናትን ሓገዝ ካልእ ድማ ምትእትታዊ ምግብና ጸባ ላሕሚ ኣብያተ ትምህርቲ ምዝርጋሕ ቀረብ ጽሩይ ስተማይ ትካሎም ይነጥፍ ከም ዘሎ ሓቢሮም بتوسخ دما عقمي دك أنستو معباي مس مدارك تأكلات تواديد كا مسرح كم أون دخدخ هزانات نموجد زلع زخون مفتعي من رجعات كم زدلي أجنزبهم ኣብቲ ብዛዕባ ኣመጋግባ ኣዴታትን ህፃናትን ዝተዋሃበ ዓቕሚ ምዕባይ ስልጠና ዝተሳተፉ ኣካላት ዝተዋበሪቶ እቲ ቀረብ በብዓቕሙ ኣብ ገዝኦም ከም ዝርከብ ይኹን እምበር ኣብ ማሕበረሰብና ናይ ግንዛቤ ሕፅረት ከም ዘሎን ነዚ ንምቕራፍ ብሰሞያ ደገፍን ክትትልን የድሊ ክብሉ መልእኽቶም ኣመሓላሊፎም ክብል ሓበሬታን ርክብን ወረዳ ሳምረ ጸብጺቡ زينا مزيهد فنوميتنا 4.4 راديو FM مغلا ناقل እዩ ኣብ ወረዳ ጉለመኸዳ ኣብ ዝተፈላለዩ ጣብያታት ንዝርከቡ ዝተጸገሙ ወገናት ሓገዝ ተገይሩ እቲ ሓገዝ ኣብ 4 ጣብያታት ከተማ ፋጽን ኣካል ጉድኣት ሓብሓቢ ዘይብሎም ኣረጋውያን ኣብ ደሞም HIV ንዘለዎም 100 ወገናትን ዝተዋሃበ እንትኸውን ነቲ ሓገዝ ዘከፋፈለ መንእሰይ ሚካኤል ኣርኣያ ከም ዝሓበሩ እቲ ሓገዝ ካብ ዝተፈላለዩ ክፋላት ዓለም ዝነባርነቶም ተወለድቲ ትግራይ ኤርትራውያን ፈተውቲ ህዝቢ ትግራይ ዝተረኸበ ሓገዝ ከም ዝኾነ ሓቢሩ ሓላፊት ቤት ጽሕፈት ዘፈር ጉዳይ ሰራሕተኛን ተሳትፎን ተጠቃምነትን ሕብረተሰብ ወረዳ ጉለመኸዳ ወይዘሮ ሚዛን ገብረ ማርያም ብወገነን ንዝተጸገመ ክፋል ሕብረተሰብ ዝተገበረ ሓገዝ ብሽም መምሕዳር እታ ወረዳ ብምምስጋን ነዚ ሰናይ ተግባር ኩሉ ወገን ክስዕቦ ይግባእ ኢለን ሓገዝ ዝተገብረሎም ወገናት ብወገኖም ንዝተገብረሎም ሓገዝ ብምስጋን ብቐጻሊ እውን ካልኦት ዝተጸገሙ ወገናት ስለዘለዉ ተመሳሰልቲ ሓገዛት ክቕጽል ተላብዮም ክብል ሓበሬታ ንርክብን ወረዳ ጉለመኸዳ ሓቢሩ بسنك حسرات مقبل مدحنيتن عب مأخل معقوبي سلخلخا حدميتي تمزابلتي وقنات كم زموتو تحبيرون هفت مأخل معقوبي لعل 3 تمزابلت مرح سدرا زركبون تخونو بحسرات مقبل مدحنيتن نخبير حدقات ميت تساتيحهم كم زلو اتوم تمزابلتي ندوت حبيرون أبزي كل تعمت وجدي حرميتي تمزابلتي وقنات يوتهم كم زحلفة دوت أبتبوتا ترخبو نأتحابرتي ات مأخل معقوبي بمحتات أركاكي زلو እቲ ዝተረፈ ህዝቢ መድልዩ ኣሰሩ ከይጸንት ህጹጽ ሓገዝ ክግበረሉ ዝጸውዕቶም ተመዛበልቲ እቲ ዘላቒ መፍትሒ ግና ናብ መረበትና መሉስና ሓሪስና ኣለሳንሪስና ክንዕንገልን ህይወትና ክነትርፍን ክብሉ መረርቶም ገሊጾም ክብል ድምፂ ወያነ ትግራይ ጸብጺቡ በዓል ስላሴ ጥሪ ኣብ ከተማ ሽረ እንዳስላሴ ብዝተፈላለዩ ሃይማኖታዊ ማሕበራውን ልምዓታውን ንጥፈታት ተሰንዩ ብዝለዓለ ድምቀትን ምኽባር ዘኽእሉ ንጥፈታት ይጻፈፉ ከም ዘለው ተገሊጹ እዚ ዝተገለጸ ኣብ ዙርያ ምኽባር ዓመታዊ በዓል ስላሴ ጥሪ ኣመልኪቱ 21 ታሕሳስ 2018 ዓመተ ምህረት ኣብ ዝተውሃበ ጋዜጣዊ መግለጺ እዩ
በዓል ስላሴ ጥሪ ለም ዘበን ኣብ ከተማ ሽረ እንዳስላሴ በዓል ስላሴ ጥሪ ንሰላምን ሓድነትን ብዝብል መሪ ሓሳብ ብዝተፈላለዩ ምድላዋት ተዘንቢሉ ብዝለዓለ ድምቀት ክኽበር እዩ። እቲ በዋናነት ብምትሕባር ምምሕዳር ከተማ ሽረ እንዳስላሴን ማሕበር ግባር ሰናይ ስላሴ ጥርን ዝኽበር ዓመታዊ በዓል ዕውት ብዝኾነ ኣገባብ ንግሳለት ምድላዋት ይጻፈፍ ከም ዘለው ኣብ ዝተወሃበ ሓበራዊ ጋዜጣዊ መግለጺ ዝተረኸቦ ሊቀ ጳጳስ ሃገረ ስብከት ዞባ ሰሜናዊ ምዕራብ ትግራይ ብፁዕ አቡነ ጴጥሮስን ኣካይድ ስራሕ እቲ ሃገረ ስብከት ንቡረ እድ ተስፋይ ተወልደን ገሊጾም። ከንቲባ ከተማ ሽረ እንዳስላሴ ኣይተ ገብረመድህን ዮሃንስ ብወገኖም እቲ በዓል ብዝተፈላለዩ ሃይማኖታዊ ማሕበራውን ልምዓታውን ንጥፈታት ተሰንዩ ብዘይገለጸ ገምፀታ ንክኽበር ኣድላይ ምድላው ይውገን ምህላው ሓቢሮም። ኣቦ መንበር ማሕበር ገባር ሰናይ ስላሴ ጥሪ ኣይተ ዘነበ ሓዱሽ ብግዶም እቲ በዓል ሰላማውን ዕውትን ብዝኾነ ኣገባብ ንክኽበር ዝተፈላለያ ኮሚቴታት ተጣይሸን ኣብ ተግባራዊ ምንቅስቓስ ከም ዝርከባ ኣረዲዮም። ኣብቲ ዓመታዊ በዓል ካብ ውሽጢ ዓድን ወፃን ዝመፁ ብርክት ዝበሉ ኣጋይሽ ክርከቡ ተፅቢት ዝግበር ኮይኑ ንቁጠባውን ማሕበራውን ምንቅስቓስ እታ ከተማ ዘጠናኽሩ መርሃ ግብርታት ከም ዝህሉ ኣብቲ ዝተወሃበ ጋዜጣዊ መግለጺ ተሓቢሩሉ ክብል ድምፂ ወያነ ትግራይ ጸብጺቡ። እዚ 104.4 ሬድዮ ኤፍኤም መቐለ እዩ። ዜና መጽሔት እናቐጸለ ይርከብ በዝርዝር ናብ ነቕርቦም ዜናታት ድማ ክንሰግር። ፎረም ማሕበረሰብ ብምጽንኻር ህዝቢ በዓል ዋና ጸጥታ ብምግባር ገበንን ስጋት ገበንን ንምቕናስ ብተዋደደ መንገዲ ይሰርሕ ምህላው ኣዛዚ ፖሊስ ክፍለ ከተማ ዓይደር ኢንስፔክተር ደሳለኝ በርሀ ገሊጾም። ብተወሳኺ እውን እቶም ኣዛዚ ሃይማኖታዊ በዓላትን ትኽበሩ ሃይማኖታዊ ትሕዝቶኦም ሓልዮም ንኽበዓሉን ፍጹም ሰላማዊ መንገዲ ንኽሓልፍን ዝኾነ ይኹን ፀገም ጸጥታ ከየጋጥም ቅድመ ምድላው ይግበር ከም ዘሎ ገሊጾም። መሳርሕትና ተስፋይ ዝጋው ተወሳኺ ኣለዎ። ከም ዝፍለጥ ኣብ 2017 ዓ.ም ዝተፈላለዩ ጸገማት ጸጥታ ጭውያነ ከተራንን ሓዊሱም ጥቃዓት ደቂ ኣንስትዮን እውን ብምንባሩ ማሕበረሰብና ኣብ ከቢድ ስጋኣት ጸጥታ ወዲቑ ከም ዝነበረ ዝዘኻኸሩ ኣዛዚ ፖሊስ ክፍለ ከተማ ዓይደር ኢንስፔክተር ደሳለኝ በርሀ ከም ክፍለ ከተማ ዘጋጥሙ ዝነበሩ ጸገማት ጸጥታ ንምቕራፍን ምስ መሓውሪ ጸጥታ ብዝተዋደደ መንገዲ ብምስራሕ ተሳትፎ ሕብረተሰብ ምሕያልን ብውስን መልክዑ ምቕናስ ከም ዝተኸኣለ ገሊጾም። ሕልው ኩነታት ጸጥታ ክፍለ ከተማና እቲ ናይ መሰረተ ልምዓት ዕንወት ንምክልኻል ንምቁፅፃር ንሰፋሕቲ ስራሕቲ ዋላ ተሰርሑ እንትኾኑ ምስቲ ናይ ትካላት በዝሒ ዘለዎ ከባቢ ምስቲ ምዃኑ ኣብዚ ዝፍጠሩ ዘለዉ ገበናት መሰረተ ልምዓት ዕንወት ንምቁፅፃር ዝጀመርናይ ስራሕ ተጠናቒቑ ክቕፅል እዩ። ሕዚ እውን ዝወፅእ ዘለዉ ኩነታት እዩ። እዚኦም ብናይ ህዝቢ ተሳትፎ ክውፅሩ ኢና ምስ ደቡብ ምብራቕ ፖሊስ እውን ብምትእስሳር ምርካብ ዙርያ እንደርታ እውን ዝመፅእ ዝተኣሰር ነገር ስለ ዘለዎ ካብ በመለስ ዘለዉ ገበናት ግን ሕዚ እቶም ስጋኣት ዝበሃሉ ቦታታት እውን ብምንፃር ሓለዋታትን ብምክያድ እቲ ናይ ተሳትፎ ህዝቢ ብምርጋዝ 4 ሰዓት ሽፋን ሓለዋ በተለይ ናይ ለይቲ ሓለዋ ክጠናኸር ብምግባር ብምፍታሽ ብምድህሳስ ካላት ሓለዋ እውን ለይቲ ኣተሓላለዎም ዝምልከት ድሕነቶም ዝምልከት ብምፍታሽ ዝረአ ለውጢ ክመፅእ ጌርና ኢና ማለት እዩ። ሶት ካብቲ ዝነበሩት ናይ ገበን ስጋኣት ገበንን ሕዚ ናብ ዝሐሸ ብርኪ ወሪዱ ዝሐሸ ናይ ጸጥታዊ ኩነታት ከም ክፍለ ከተማ ንምፍጣር ተኻኢሉ እዩ ማለት እዩ። ተወሳኺ እውን ኣብ ዝቕፅል ወርሒ ዝኽበሩ ሃይማኖታዊ በዓላት ሃይማኖታዊ ትሕዝቶኦም ሓልዮም ንኽበዓሉን ሰላማዊ ብዝኾነ መንገዲ ንኽሓልፉን ህዝቢ በዓል ዋና ጸጥታ ብምግባር ውዳበታት ፎረም ማሕበረሰብ ብምጥንኻር ከም ዝስራሕ ዝሓበር ኮይኖም ብሹም ቲሸርት ከባቢ ፈሊኻ ህውከት ዕግርግርን ምፍጣር ዝፍትን ኣካል እንተሃልዩ ድማ ሕጋዊ ስጉምቲ ከም ዝውሰደን ኣብዚ ጉዳይ ግደ መራሕቲ ሃይማኖት እውን ዕዙዝ ብምዃኑ ኣብ ጎኒ ኣካላት ጸጥታ ብምዃን ክሰርሑ ይግባእ ክብሉ መልእኽቶም ኣሕሊፎም። ሃይማኖታዊ በዓል ተኣሳሲሩ ዝተላዕለ 3 በዓላት ኣለውና ንሕና ኣብ ኩሉ ዝበዓል ናይ በዓል እዩ። ብኣመንትና ዝበዓል በዓል ልደት ኣሎ፣ ቀፂሉ በዓል ጥምቀት ኣሎ፣ ሳልሳይ ኩሉ ክፍለ ከተማና ዝበዓል ዓመታዊ በዓል ጨርቆስ ኣሎ። እዘን በዓላት እዚኣተን ፍጹም ሃይማኖታዊ ትሕዝቶ ሃልዩ ህዝቢ ብሰላም ወፂኡ ቤተክርስትያኑ ተሳሊሙ በዓሉ ኽቢሩ ብሰላም ክምለስ ውሕስ ዝኾነ ናይ ጸጥታ ኩነታት ምፍጣር የድልዮ። ኣብዚ መራሕቲ ሃይማኖት ዝዓበየ እጃም በተለይ ብሹም ስእላ ድህኖ ቲሸርታት እናተሰርሑ መናእሰይ እናተኣከቡ ኣብቲ ቤተክርስትያን ከባብን ኣብ ዙርያት ከባብን ዝፈጥርዎ ምትእኽኻብ ህውከት ናይ ምፍጣር ሓውሲ ሰልፍታት ዝመስሉ ጎይላታት እቲ ህዝቢ ዘሸብሩ ዝህውኹ ሰላም ዝኸሉ ምንቅስቓሳት መራሕቲ ሃይማኖት ስርዓት ከት ዘይፍቀድ ምዃኑ ንባዕሎም እውን ኣሚኖም ነቲ ኣማን እውን ከም ስርዓት ከት ናይ ምግባር ሓላፍነት ኣለዎ። ኣብ መወዳእታ ድማ ብጉዳይ ጸጥታ መልኪቶም ነበርቲ እቲ ከባቢ ከም ዝሓበርዎ ሕብረተሰብ ተወዲቡ ኣብ ጎድኒ ኣካላት ጸጥታ ብምዃን ኣብ ከባቢኦም ሰላም ንኽሰፍንን ሰላማዊ ምንቅስቓስ ኩሉን ዘኽእል ምንቅስቓስ ህዝቢ ከም ዘሎ ኣገንዚቦም። ኣብ ጸጥታ ተወዲቡ ሕብረተሰብ ይሕግዝ ማለት ልምዓት ኩጅለ
مس نبارة هذي مستمنسي مس ملشة أفصي تبدأ بالحجز مالك تهرس أقول بوليسنا أقول سراوتنا يقولون أقول نسأت حفرة السب هون هو بهاليتية من أسئلة لساتف خونيو دك نشيل ساتف خونيو عبيت عدل ساتف خونيو عدنا تجرينا سلام كتخون لذي عدنا كنحلو خلنا هاي ما نسبة قديش علم بلي قديش أو تبلي قديش عدنا سلام فنا نحلي يهن مهن بها جد حفرة السوون تساتف لنا يو جوجل اللي مع التجرون بمحار من أسيون بتجادلتون تجرو ببكة أنا بكة بدل مع تجوجل أبولكا بعلمتهم بوليسات وريجون من أسي وديو على مسؤول نزول من أسيون علونا سنة سرح مناسي مفتاح أبي قدا كبركتات تزويد استقبل لن تشكركرت إلكتريك تاكسي نابا كتما كياتوا بمقادن نبركز ولو زقمات تساتحنا نركبيلهم أبلات محبر إلكتريك تاكسي كتما مغلا أبز قداي أملكيتنا مبري كبانا زرار بنين حلفيت بيت صحفت منقدن من محدار مقوعزيان كتما مغلا ويزرو حياة كدر بعل سلسة أجري تشكركرتي نابا كتما كياتوا تنبرا وسانة كم زي العلن حدش من محيش دنبي كسع زوات أشكركرتي بتوم زي تفقدو توسقتي من قدتات كتقامون حبيرا كده نتسقاي زرزر زينة السنة له أبي كتما مقلة بتشكركرتي بفلاي دما بباجاجات بتدقاقا مزفتزم زنبرا قبن كتران نقحلتن كما ونسع تشكركرتي مغناس تحسابي بمقبار من محدار كتما مقلة نسلسة أقبي تشكركرتي نابي كتما كياتوا مخلقالو سعيبو أشكركرتن سوانا إلكتريك باجاجات نخيسارا كمستساتو حزقلزو وخدت لابومبر محبر إلكتريك تاكسي كتما مقلة أيتا تسفايا سفا نزيز أقام فتح نمنداي إسران شمونتن تكمتي خلتشان عسر شمونتن عمتمرات حقاو فقاد بمركاب محبر كم زتاشون أفزح الساعات للحمشتميتي أبالات كم زحقفن فتاح زملكة أكال نمركابن زعلمه فلا ما يمسرات هيقواعي كم استسالتن حابيرهم محبر بعسر تسباتي تجميرو السون بزح بروسس للنور تعالكوا ولا العلي خلتميت تنور بتسعة سو قلنا حدارنا قالتي بيبر ورك سلاز نورو نيجيزيو بعسر تسوي مسرة موزن خالصة بقالب واي تلو لحساب تلعيلو محبر بعلة عسرة شمون تكمت خلتش عسر شمون تعم تمرك مسرة خيلو ويم حقه وكنا كوها خيلو مالتي أو نزعتهم سنة على حموشهم سواتي نقلقلن تقلقلن كراخو اللي خلو قرب ذو لبوتك وهابنا نتن تشكركرتون زمتن بوتا مالت تشكركرتي أو أسفلت كسرحة استسرحي استواهي منانيو بيه كوركونشو ليتستخاخل من قد تاتينا نقلقل اللي من قدس زحش بوتا تزوهنا سكماتنا بتدقاقا من زملكتهم أبيات عيوننا فلتنا كوانت زنحنا استوهبنا من لاشقنا عقابي كونن زولو أيت تسفاي نخفتح النازل لنا يوم طلبات نبيت صحفات كنتبا نخلايق زي ببروبوزال غريبنا وساني كابيني من محدار كتما مغلا مصباي نركابي لهم بيت صحفت من قدم ترانسبورتون كتمام على بيت صحفت محدار زوام على كنت يا بيت صحفت مالتي حق موصي زيوم يوم زوم مقدم الى التقصوم يوم سيزت حق موصي تلبهال كابيني يزبهال اللي زوام محدار كابيني يزوسني يزبهال حزبونا كابيني تمرح له خلايط عنا تاخ فتحكوا وجنا نوري حبيرنا نوري انا غريز هون زلو مالتي كابيني مسوسنه محدار كتمام على ወይ كنت يا بيت صحفت لعنا كفلطنا مالتي توسانه زخونه يكون تللص قم ግን ክንክና ረዶምና ነዚና ታኪና ወይም መስራታይ ጉአይናና መጀመሪያ እንገብረለና ማለት አባላት ተማህበር አብዛውና ርኢቶ ድማ احنا ዘለና ሰነ ስራሕ ንምቅላል ካበየ ትካላት ፋይናንስ ልቃሕ ብምውሳድ ስራሕ ፈጠርቲ ኮይና ብፍትሓዊ ታሪፍ ዋጋ ንሕብረተሰብ ግልጋሎት ክንህባ ምንቅስቃሳብ ዘለና ሉ ኩነታት እዚ ገዳ ስለዝተገበረ ንዘይተደለይ ወፃእን ኪሳራን ተሳቲሕና ስለንርከብ መንግስቲ ቅልጡፍ ፍታሕ ክበና ንላቦ ኢሎም ተወልደ መሓሪ ይበሃል ተኽላይ ረጋዊ ይበሃል ዘን ተሽከርከርቲ ዜን ኣብ ከተማ 3 ዝፅዕና ተሽከርከርቲ እናተፈቐደ 6 ዝፅዕና ተሽከርከርቲ ከተማ ከኣቶ ይብለን ክባል እንከሎ ታይቲ መገስ ሓሳብ ንምንታይ እዩ ከምኡ ዝግበር ዘሎ ናይ ኢንቫይሮንመንት ፖሊሽን የምፀንከ ይበሃላ ካብኡ ነፃ እዩ ኢንቫይሮንመንት ፍሬንድ እናተባሃለ ዝበላ እዩ ክበረታታዕ ዘለዎ እውን እዩ መንግስቲ ክድግፈን ዘለዎ እውን እየን ዘን ተሽከርከርቲ ዜን ናይ ነዳዲ ሕፅረት ንምቕራፍ ኢልና ዘን ቴክኖሎጂ ዜን ክንሕዝ ከለና ብጣዕሚ ዓብዪ ዝኾነ ምክንያቱ ብዘይንፈልጦ መንገድታት ተዓፅዮም ኣብ ምንግልታዕን ኣብ ዘይምቹ ቦታታትን ፌርማታ እቶዩ ተባሂልና ተገዲድና ኣለና ንሕና ምንም ክርደና ኣይከኣለን እዚአን ነገራት እዚአን ክፈትሓልና ኢና ገዚና ኢና ኣለና ግን ተቸጌርና ኢና ዘለና ምክንያቱ ምንም ክሊር ክኾነ ኣይከኣለን ኣብዚ ጉዳይ ኣመልኪትና መብርህ ንክባና ዘዘራርብናየን ሓላፊት ቤት ጽሕፈት መንገድን ምምሕዳር መጓዓዝያን ከተማ መቐለ ወይዘሮ ሓያት ከድር ሰለስተ እግሪ ተሽከርከርቲ ናብ ከተማ ከይኣትዋ ዝተነበረ ውሳነ ከም ዘይለዓልን ሓድሽ መመሓየሺ ደንቢ ክሳብ ዝወፅእ ኣሽከርከርቲ በቶም ዝተፈቐዱ ተወሰኽቲ መንገድታት ክጥቀሙን ኣብቲ ዝግበር መምሕያሽ ካቢኔ ምምሕዳር ከተማ መቐለ ዕላው ክሳብ ዝገብር ምላሽ ካብ ማህብ ከም ዝቁጠባ ኣረጋጊፀን
زوا دبوب مبرق تقرأي أب زمن مهرتي كلتشن 18 عام تمرت لعلي كلتا نتبيشوعة ميلين كونتال مهرتي كم زأكبه أبتو زوا متحابري لمعات مسنو أيتكبرو مروت قليتهم كما جلساتهم متحابري أب خلتشن 18 زمن مهرتي كاب هكتار 23 كونتال نمكاف تتلي مكان تنبره زاقيده كاب هكتار 16 كونتال كم استأكبن إذا دما باستفلالي مخنيات مهرتي زغنسن تخون بفلاي حرستوس تتكم وزارة صحية كيميكال أفت مهرتي ألو توسعبين كم زفزحة أبريهم كيروس حدوش توسخ اللواء أب زمن مهرتي 18 زحش مهرتي نمركاب كم زوادو مبرع تجري ناي من العالم ما يودقاف أب مهابن بركة زوالو سرحتي قدم مدلاو كم استسرحوا زقلتو متحاوري لمعات مسنو اتزوبا أيت كبرو مرود زاجيد كاب هكتار لعلي 16 كونتال كم استرخبن كم زوادو ما سسان شوعة مئتاوي كم استفدت أما جليسهم كزر أزقبو كاي 125 هكتارين يرخمزوا شمونتي أن وردان يخلتي أن كتماتات ونحويسو كابزي كركب زقبو إلنا لحظنا إسرائيل سلستي كنتال كاب هكتار ماتي إسرائيل سلستي كاب 4 سمدي خقلنا إتويل بخلل استتحازت الميو تغلال تزرع في زوانا 125 خلتي هكتاري تزرع مالتي الذي كابزي كاب خلنا وردا كاب شمونتي أن وردات ندرتا كاب 16 كنتال كاب هكتار وحنطالو 16 كنتال كاب هكتار وجرات بمسار 16 عدو قدام 15 سامرة 14 حارتي 15 دوقعة بين 18 أجر سلام 16 بدمر 16 كنتال بار هكتارينا قم جبنا لنا زنا لهم خرمت معاتي إسرائيل سلستين 16 كنركبنا الحزنايو 16 نت واحد خلته زي بوردا قبر هايلي وزلنا إرلوارين قبر هايلي وتزل محداري تفرمي متقم جم سلا أخي بحد وردو معاتي كم جلساتهم متحابري أب 18 زمن مهرتي كم زوادو ممرع تجري لعلي خلتنا تشوعات مليون كونتال كم استعكب استجلس أن تدخن بفلاي أب من كاي مهرتي استرعيوت أجمعتن بقطعلة مفتاح كم زسرحلو أبريهم استرخى كونتال 3 مليون شوعات 100 خلتي شيء 10 شوعات 6 شوعات % كافت الحزنايو شتو 100% كركبي تتعجنيرو 6 شوعات نتي 8% تجمجي مولا ماتي زي تزغودله مستفل علينا العاد ناي حد بردات ون زناب زحش سرچتي نيرو جن عفتنا طاقما التواتات فتناي ناي كلكن سرحتنا غدلت بركز ولا مهرتي هم لقنسه الى ريكا ماتي لذي ناي خرمت سرحتنا زيو لولص القصالي خزت المدالينا نقصالي كافزي لعلك نركبت مسناي زناون ناي تفطراو زناون حاويسو صبولك نركبت تلمنا كاسرائيل شوعتي كنت اركا هكتار كنركب لنا للقصال تتحزنيو سكاف زناي لو موجب يجبط 16 تجمجمه خمزوات جنبي ولا كل اليوم تلاخه ايو مالتي بفلاي حارساي عبد صرص هاي كيميكال زلو ورد يتحوت بمخانن نز صقمن مفتاح دما سب مويا تعودي اب حارساي جنزابناي مفتار سرحتي بصفحات كسرحلو كم زقبا اجنزيبهم استفلالي ناي صرص هاي سرحتي سرحيوم كن غزا خمزي تحرستاي بوعلو بقى خاب بصفحات دي تبقسه وي دما كابتا كتريو او بقى لفت كيميكال مدها مات للو صعبين زي مردات او كيميكال بسفح متقامون ناي مهرتنا مقناسو زلعله زعزز صقم زمصلنا مخانينا دغمغمنايو زي بتناي علنا بخصخاص بصحيا وتوان هنا وانو خصخصنا تنسور حنيرنا كن تمرتن تناسه ل 80% كنبصح نيرنا انا نقمت لذي وقصالي زموزي انه ناي تفطر سرحت بعلو كان اخون حرستاي اطنا غيرنا لك نخدلو ناينا قمقام ماتيو ناب زيناتات وزاي زعلت سجيرنا لنا كبرات سمعتنا بريزيدنت يوكرين فلاديمير زيلنسكي روسيا تكوينات دو نمبال زكاير زلو زررب سلام نمتعنا عفت فتنا لا كبل كاسيسو سعود عرب دحري متقعتي يمن هجراوي دحننتا قح مسمر مخانو غليصا نيزيو من كلوتن زيناتات وصادما مسارتنا قبرو هدانيل كمس اواديد ولو يمسكن زيناتات وصاي حيزلكم قريب لهو بريزيدنت يوكرين فلاديمير زيلنسكي روسيا اتي كوينات دوم نمبال زكاير زلو زرب سلام نمتعنقافت فتنا لا كبل كسيسو بريزيدنت فلاديمير زيلنسكي يوكرين ابا لعل حدا كاب منبر ابايتي بريزيدنت فلاديمير بوتين سو الو نفرتي متقع تفصيما زبل كس روسيا نصيغو روسيا دما نتو كوينات دوم نمبال زكاير زلو زرب سلام نمتعنقافت فتنا لا كبل دما كسيسو منستر غدات وصاي روسيا سيرجي لابروف يوكرين ابا سميناو معراب زوبا نوبا غورد روسيا بزركب منغساو منبري بوتين 91 نوي حقات زغعزا سب
ሰብ አልቦ ነፈርቲ UAV ተጠቂማ መጥቃዕቲ ከም ዝፈጸመት ገሊጹ ነዚ ስዒቡ ሩስያ በዝርብ ሰላም ዘለዋ መርገጽ ክትግምግሞ ምዃና ዘፍለጠ እንትኸውን ፑቲን ድማ እቲ መጥቃዕቲ ኣብ ዝተፈጸመሉ እዋን ኣበይ ከም ዝነበረ ዛጊድ ንጹር ኣይኮነን ኢሉ ዘለንስኪ ነቲ ክሲ ልሙድ ሓሶት ሩስያ ክብል ነጺግዎ እዚ ድማ ንክሬምሊን ኣብ ልዕሊ ዩክሬን መጥቃዕቲ ንኽቕጽል መምኽኔታ ንምሃብ ዝዓለመ ምዃኑ ገንዚቡ ሩስያ ቅድሚ ሕዚ ኣብ ኬብ ንዝርከቡ ህንጻታት መንግስቲ ዒላማ ከም ዝገበረት እውን ገሊጹ ምንባሩ ይዝክር ዘለንስኪ ኣብ ኤክስ ገጹ ኣብ ዘርግሖ ጽሑፍ ዓለም ሕዚ ስቕ ከይትብል ኣዝዩ ኣገዳሲ እዩ ሩስያ ነባሪ ሰላም ንምርጋጽ ዝግበር ጻዕሪ ተዳኽሞ ክንፈቅድ ኣይንኽእል ኢና ክብል ምኽሳሱ ትጸብጻብ ኣመላኺቱ ላቭሮቭ ብሶኒ ኣብ ቴሌግራም ኣብ ዘውፅኦ መግለጺ ኩለን እተን ኣብ መንበሪ ገዛ ፑቲን መጥቃዕቲ ንምፍጻም ዝተለኣኻ 91 ሰብ ኣልቦ ነፈርቲ ብስርዓታት ምክልኻል ኣየር ሩስያ ተወቂዐን ከም ዝዓነዋ ዝሓበረ ኮይኑ ብሰንኪ እቲ መጥቃዕቲ ግና ዝወረደ ጉድኣት ከም ዘየለ ኣፍሊጡ እቲ ናብ ፖሊስ መንግስታዊ ግብረ ሽበራ ዝተቐየረ ገበነኛ ስርዓት ኬብ ዝኣተወ ናይ መወዳእታ ምብስባስ ኣብ ግምት ብምእታው መርገጺ ድርድር ሩስያ ክድገም እዩ ክብል ገሊጹ ላቭሮቭ ወሲኹ ሩስያ ምስ ኣሜሪካ ካብ ዝነበረ መስርሕ ድርድር ክትወፅእ ከም ዘይሓሰበት ገሊጹ ክብል ማዕኸን ዜና ሩስያ ታስ ጸብጺቡ እዚ ሩስያ ዘቕረበቶ ክሲ ብሰንበት ኣብ ፍሎሪዳ ፕሬዚደንት ትራምፕን ዘለንስኪን ነቲ ኩናት ንምቁራጽ ኣብ ዝተመሓየሸ ውጥን ሰላም ድሕሪ ምዝራቦም ከም ዝኾነ ይሕብሩ ድሕሪ እቲ ኣኼባ ዘለንስኪ ብሶኒ ንፎከስ ኒውስ ኣብ ዝሃቦ ሓበሬታ ኣብ 2026 ነዚ ኩናት ናይ ምዝዛም ተኽእሎ ከም ዝህልዎ ገሊጾም ነይሮም ይኹን እምበር ዩክሬን ብዘይደገፍ ኣሜሪካ ኣብቲ ኩናት ክትዕወት ከም ዘይትኽእል ኣስሚሩሉ ፕሬዚደንት ትራምፕ ብዛዕባ ክወስዶም ዝኽእል እገዳታት ቁጠባዊ ስጉምታትን ዘለኒ ስምዒት ንኣዝዩ ሓያለ ስጉምታት ድልው ምዃኑ ዘርኢ እዩ ብኸምዚ ኣሜሪካ ነቲ ኩነታት ብቕልጡፍ ናብ ሰላም ክተሰጋግሮ ትኽእል እያ ክብሉ ገሊጾም ፕሬዚደንት ዩክሬን ንፎከስ ኒውስ ኣብ ዝሃቦ ሓበሬታ ፑቲን ደላይ ሰላም ምዃኑ ዘእንፍት ነገር ከም ዘየለ ከም ዘይኣምኖን ገሊጹ ኣነ ንፑቲን ይኣምኖን እየ ዓወት ዩክሬን ዝብህግ ኣይኮነን ክብል ዘለንስኪ ወሲኹ ዘለንስኪ ኣሜሪካ ንዩክሬን ን15 ዓመታት ውሕስነት ጸጥታ ከም ዝሃበት ብምጥቃስ ትራምፕ ድማ ኣብዚ ነጥቢ ስምምዕ ናብ 95 ሚእታዊ ዝቐረበ ምዃኑ ኣብሪሁ እቲ መራሒ ዩክሬን ዛዕባታት ግዛኣት መሬት ብሩስያ ዝተጎብጠ ትካል ኒኩለር ዛፓሪዚያን ናይ መወዳእታ ዘይተፈትሑ ጉዳያት ምዃኖም ሓቢሩ ኣብ መጻዕ ዕጫ ናይቲ ሩስያ ሙሉእ ብሙሉእ ክትቆጻጸሮ ትደሊ ኣብ ግዛኣት ዩክሬን ዝርከብ ዞባ ዶንባስ ዝተረኣየ ብዙሕ ምዕባለ ከም ዘየለ ተገሊጹ ዝወን እዚ ሩስያ ንኣስታት 75 ሚእታዊ ዞባ ዶኔትስክ ኣስታት 99 ሚእታዊ ድማ ሉሃንስክ ክትቆጻጸር እተን ክልተ ዞባታት ብሓባር ዶንባስ ተባሂለን ይፍለጣ ኢሉ ሩስያ ቅድሚ ሕጂ ንቐንዲ ክፋላት ናይቲ ዝዝረበሉ ዘሎ ውጥን ነጺጋቶ ምንበራ ይዝከር ዋይት ሃውስ ብሶኒ ኣብ ዝሃቦ መግለጺ ፕሬዚደንት ትራምፕ ምስ ፑቲን ብስልኪ ኣወንታዊ ዝርብ ከም ዘካየደ ሓቢሩ ሓጋዚ ፖሊስ ወጻኢ ክሬምሊን ዩሪ ኦሻኮቭ ንጋዜጠኛታት ኣብ ዝሃቦ መግለጺ ፑቲን ኣብ እዋን እቲ ኣብ መንበሪ ገዝኡ ዝተፈጸመ መጥቃዕቲ ዳርጋ ድሕርቲ ኣሜሪካ ዕውት ዙርያ ዝርብ ኢላ ዝጸውዐቶ ከም ዘጋጠመ መላኺቱ ፕሬዚደንት ኣሜሪካ በዚ ሓበሬታ ሰንቢዱ ተቆጢዑ ከምዚ ዓይነት ጽላለ ከኣምን ከም ዘይኽእል ገሊጹ እዚ ንኣቀራርባ ኣሜሪካ ምስ ዘለንስኪ ምስ ጸልዎ ዘጠራጥር ኣይኮነን ክብል ድማ ገሊጹ ትራምፕ ፈለማ ብዛዕባ እቲ ዝተባህለ ፍጻመ ከም ዘይፈልጥ ክዛረብ ተመሰለውን ድሕሪ ግና ንጋዜጠኛታት ኣብ ዝሃቦ መግለጺ ብዛዕባ ብፑቲን ከም ዝተነገሮ ኣዝዩ ከም ዝተቆጥዐን ገሊጹ ክብል ቢቢሲ ጸብጺቡ ውድብ ሕቡራት ሃገራት ሱዳን ኣልፋሸር ካብ ትተሓዝናብዙ ንፈለማ እዋን ገበን ዝተፈጸመሉ ቦታ ምዃኑ ገሊጹ ሃገራውያን ሰራሕተኛታት ረድኤት እታ ብውግእ ዝዓነወት ከተማ ሱዳን ድሕሪ ጅምላዊ ግፍዒ ብዙሕ ምልክታት ህይወት ከም ዘይብላ ገሊጾም ሓደ ጉጅለ ውድብ ሕቡራት ሃገራት ኣብ ጥቅምቲ ወታደራዊ ሓይልታት ቅልጡፍ ደገፍ RSF ስልጣነ ካብ ዝሕዝናውዚ ንመጀመርታ ግዜ ናብታ ጥራይ ዝነበረት ከተማ ድሕሪ ምእታው ሓደ ጉጅለ ውድብ ሕቡራት ሃገራት ንሱዳን ኣልፋሸር ገበን ዝፈጸመሉ ቦታ ክብል እንከሎ ሃገራውያን ሰራሕተኛታት ረድኤት ንሶሙናት ዝወሰደ ዝርብ ድሕሪ ምግባሮም ዓርቢ ናብ ኣልፋሸር በፂሖም ኣብታ ብዙሕ ተቐማጦ ዘለዎ ከተማ ሒደት ሰባት ጥራይ እዮም ተሪፎም ኢሉ ልዕሊ 100,000 ተቐማጦ ድሕሪ እቲ ናይ 18 ወርሒ ዝወሰደ ክባ ብ26 ጥቅምቲ ምስ ተቆጻጸረ ልዕሊ 100,000 ተቐማጦ ህይወቶም ንምድሓን ሃዲሞም ብህይወት ዝተረፉ ድማ ዓሌታዊ ድራኸ ዘለዎም ጅምላዊ ቅትለትን ሰፊሕ ማእሰርትን ከም ዝተፈጸመ ጸብጺቦም እዮም ብራውን ሶኒ ንሮይተርስ ስእልታት ሰባት ኣለና ምልክታት ድኻም ውጥረትን ጭንቀትን ምጥፋእን ድማ ኣብ ገጾም ብንጹር ክትርእዩ ትኽእሉ ኢኹም ይብል ትካል ህፃውንቲ ውድብ ሕቡራት ሃገራት ዩኒሴፍ ሶኒ ኣብ ሰሜናዊ ዳርፉር ቅድሚ ሕዚ ተራእዩ ዘይፈልጥ ደረጃ ጉድለት ኣመጋግባ ህፃውንቲ ከም ዘሎ ብምጥንቃቕ 53 ሚእታዊ ካብቶም ኣብዚ ወርሒ እዚ ኣብ እምባሩ ዝርከቡ 500 ህፃውንቲ ከቢድ ጉድለት ኣመጋግባ የጋጥሞም ኣሎ ክብል ንሮይተርስ ብምጥቃስ አልጀዚራ ጸብጺቡ سعود عرب دحر متقعت يمن هجروا دحنتا قيح مسمر مخان قليصا اتب سعود عرب زمرح طمرت اب ودب يمن مكالا علامه متقعتي فنو بوصاتنياتات زدغف مراخب نودباو مفللاي اصوار كم زم حلال فغيرو كسيسو سعود عرب هجروا دحنتا تكلخللو قيح مسمر مخان قليص الله دحر عيد ساعات اب يمن نمخاينن صعنتن متقعت مسفنو اب دباو تا هجر نزرك مفللاي بوصاتنياتات وتهدرات كم زقرب قليصو تطمرت اب ودب مكالا يمن زغبرو وسن وتهدراو سغمتي نت مفللاي زمولو دباو مسغاغر بيت مخري STC
ኣብ ኣውራጃ ሃድራሙት ወታደራዊ ስጉምቲ ከይወስድ ምስ ኣጠንቀቂ ድሕሪ ሒደት መዓልታት እዩ ተፈጺሙ። እቲ ብስዑድ ዓረብ ዝድገፍ ፕረዚደንታዊ ቤት ምክሪ የመን ሕቡራት ኤሚሬት ዓረብ ነቲ ኣብ መጥቃዕቲ እቲ ጥምረት ዕላማ ዝገበረ ኤስቲሲ ረድኤት ዝሃበት ሃገር ምዃና ገሊጹ ኣሎ። ሚኒስትሪ ወጻኢ ስዑድ ዓረብ ሰሉስ ኣብ ዝሃቦ መግለጺ ኤሚሬትስ ኣብ መንጎ ሃገራት ወሽመጥ ዓረብ ክልቲኡ ርክብ ንምዕቃብ ኣድላይ ስጉምታት ክትወስድ ተስፋ ከም ዝገበረ ገሊጹ። ኣፈኛ ጥምረት ቱርኪ አልማልኪ ክልተ መራኸብ ቀዳምን ሰንበትን ብዘይፍቃድ ጥምረት ናብ ወደብ ሙካላ ብምእታው ናይ ምክትታል ስርዓት ከም ዘበላሾ ከምኡውን ንኤስቲሲ ንምድጋፍ ብዙሕ ኣጽዋርን ናይ ውግእ መኻይንን ኣውሪደን ምዃኑ ገሊጹ። ሓላፊ ፕረዚደንታዊ ቤት ምክሪ የመን ራሻድ አልአልሚ ድሕሪ እቲ መጥቃዕቲ ኣየር ኩሎም ሓይልታት ኤሚሬትስ ኣብ ውሽጢ 24 ሰዓታት ካብ የመን ክወፁ ከም ዘለዎም ገሊጹ። አልአልሚ ኣብ ቴሌቪዥን ኣብ ዘቕረበ ዝርርብ ነቲ ስጉምቲ ሃገራዊ ልኣላውነት ኢሉ ዝገለጾ ንስዑድ ዓረብን ነቲ ጥምረትን ስለቲ ዝገበርዎ ደገፍ ደጊሙ ንኢዱ መራሒ የመን ነቲ ምስ ኤሚሬትስ ዝገበሮ ሓበራዊ ናይ ምክልኻል ስምምዕ ኣቋሪጹ ን72 ሰዓታት ብኣየርን መሬትን ባሕርን ከም እትከላኸል ከፍልጥ እንከሎ ን9 መዓልቲ ዝጸንሕ ህጹጽ ኣዋጅ ድማ ኣውጁ። እዚ ኣጽዋር ዘስዕቦ ስጋኣት እናወሰኸ ዝኸይድ ዘሎ ስጋኣት ኣብ ግምት ብምእታው ሓይልታት ኣየር ጥምረት ሎሚ ንግሆ ካብተን ክልተ መራኸብ ኣብ ወደብ ኣልሙካላ ዝወረደ ኣጽዋርን ናይ ውግእ መኻይንን ዒላማ ብምግባር ውስን ወተሃደራዊ ስጉምትታት ፈጺሞም ኣለዎ ክብል ወግዓዊ ትካል ፕረስ ስዑድ ዓረብ ኤስፒኤስ ኣብጺቡ። ክልተ ምንጭታት ንሮይተርስ ከም ዝገለጽዎ እቲ መጥቃዕቲ ብፍላይ ኣብ ጽዕነት ዝወረደ መዕሸጊ መራኸብ ከም ዝተወቅዐን እቲ ጥምረት ጉድለት ከም ዘየጋጠመን ብምግላጽ እቲ መጥቃዕቲ ምስ ሃገራዊ ሰብኣዊ ሕጊ ብምስምዕማዕ ከም ዝተፈጸመ ኣፍሊጡ ክብል አልጀዚራ ጸብጺቡ። ኣብ ልዕሊ ዝሕጋውያን መሕወልቲ ገንዘብን ተቐበልቶምን ስጉምቲ ይውሰድ ምህላው ብሄራዊ ባንኪ ኢትዮጵያ ኣፍሊጡ። ኣብ ወጻኢ ዝነብሩ ዜጋታትን ኣባላት ዲያስፖራ ውሽጢ ዓድን ፍቃድ ብዘለዎም ትካላት ሓዋላ ጥራሕ ክጥቀሙ ብሄራዊ ባንኪ ኢትዮጵያ ተሓሳሲቡ። ናይዚኦምን ካልኦትን ዜናታት ቢዝነስ ድማ መሳርሕትና ፊልሙን በየነ ብኸም ስዕብ ከቕርቦ እዩ። سلام زخبركم سمعتنا علتاوي صبصبات بيزنس حزنا لكم قريبنا لنا بزي مسرت بحصر زينا بيزنس تنفلم اب لعلي زي حقاوي محولتي ገንዘብን ተቀበልቶምን ስጉምቲ ወሰደ ምህላው ብሄራዊ ባንኪ ኢትዮጵያ ኣፍሊጡም። ኣብ ወጻኢ ዝነብሩ ዜጋታትን ኣባላት ዲያስፖራ ውሽጢ ዓድን ፍቃድ ብዘለዎም ትካላት ሓዋላ ጥራሕ ክጥቀሙ ብሄራዊ ባንኪ ኢትዮጵያ ኣተሓሳሲቡ። ብብሄራዊ ባንኪ ኢትዮጵያ ፍቃድ ዘይብሎም ትካላትን ዘይ ሕጋውያን መሕላለፍቲ ሓዋላ ንምጥቃም ብሕጊ ዝተኸልከለ ከም ምዃኑ ሓሊፉ ኣብ ውሽጢ ዓድን ዘለው ተቀበልቱውን ነጸገም ከም ዝሳጥሖም እቲ ባንኪ ኣብ ዝሃቦ መግለጺ ኣመላኺቶሎም። ከም ሸጌ ኣዶሊስ፣ ሬድሲ፣ ኣቫንቲ፣ ወርልድ ዳይሬክት ሊንክ፣ ራምሲፔይ፣ ዩኤስ ዋየር፣ ዞላ ታጅን ዝኣመሰሉ መሕላለፍቲ ገንዘብ ኣብ ኢትዮጵያ ሕጋዊ ፍቃድ ዘይብሎም ምዃኖም እቲ ባንኪ ኣፍሊጦሎም። ብሄራዊ ባንኪ ኢትዮጵያ ፍቃድ ናይ ዝሃቦም ትካላት ሓዋላ ዝርዝር ኣሽማት ኣብ ድሕረ ገጹ ብምእታው ምርካብ ከም ዝከኣል እቲ ዝተውሃበ መግለጺ ጠቒሶሎም። ብብሄራዊ ባንኪ ኢትዮጵያ ፍቃድ ኣብ ዘይተዋሃቦም ትካላት ምምሕልላፍ ገንዘብን ኣብ ውሽጢ ዓዲ ዘለዎ ተቐበልቲ ዘይሕጋዊ ሽርፍን ስጉምቲ እናወሰደ ምዃኑ እውን ኣብ መግለጺኡ ጠቒሶሎም። ካብ ላዕሊ ክሳብ ታሕቲ ተዋዲድና ጠንኪርና ብምስራሕና ንክቡር ሽልማት በቂዕና ኣለና ክብሉ ዋና ስራሕ መካየዲ ዕቋርን ልቕሕን መሰረታዊ ሕብረት ስራሕ ማሕበር ሚዛን ኣይተ ብርሃነ ሃይለ ማርያም ገሊጾም። ኣይተ ብርሃነ ወሲኾም ኣብዚ ሕዚ እዋን እቲ ማሕበር ኣባላቱን ጨናፍራቱን ብምስፋሕ ልዕሊ 1.6 ቢልዮን ብር ንዓማዊሉ ከም ዘለቅሕ ድማ ሓቢሮም ኣለዉ። መሳርሕትና ሜር ደሞዝ ብኸም ስዕቢ ኣዋዲዳቶላ። أقارن لقاحن ميزان مسرته وحلفنة وستوسنة حبرة سراح محبر بحادش عن شعتين 209 عام تمرت سلسة ركان سيزركب بعصرت شدشت عبالات بسلسة شان كلتا 200 بر مبكسي بمقبار زي تمسرة تخون عب كيدي عبالاتون عطاويون النبركة بمقاد عب زحش بركي كم زركب زقلتو والناس راح مكايدي أقارن لقاحن ميزان مسرته حبرة سراح محبر عيت برحانة هايلة مريم عبز عزوان لعلي إسراج أنفراتن لعلي سلسة كلتا شح عبالاتن بمحاز حادنت بسلسة بيلين هافتي كم زوننون دحريس ممعنات بريتورا عب زلقوان دما لعلي 1 بليون هافتي كم زعكبو قليزهم ناي سلام ممعنات مستخفتا بخل الدرجة أولا دوانا بمقيارنا صبوغ عبيد نامزقونا سانيحنا عبد الحزوان لعلي عسرا شنفراتن لعلي سالسان كلتن شح عوالاتن بمحاز لعلي 9 شح حسانات عورتي عقوفو بمقبار 1.3 بليون هافتي كنونن كيلناينا عبد الحزوان قال الله 1.6 بليون ذاكل لقاحينا لعلي 10 شح
ተጠቀምቲ እቲ 1.3 ቢልዮን ዝኸውን ልቃሕ ድማ ድሕሪ ጦርነት ወይ ከዓ ድሕሪ ሰላም ስምምዕነት ፕሪቶሪያ ዝተተግበረ ምዃኑ እናገለጽኩ ተወሳኺ ልዕሊ 1 ቢልዮን ዝኸውን ሃፍቲ ድሕሪ ሰላም ስምምዕነት ፕሪቶሪያ ዝተኣከበ ምዃኑ ክገልጽ ይደሊ። እታ ማሕበር ብሰርሐቶም ዕውታት ስራሕቲ ብግራንድ አፍሪካ ዝተባሃለ ትካል ተሸላሚት ወርቂ ዋንጫን አፍልጦ ዲፕሎማን ዝተበርከተላን ዝኸውን እዚ ድማ ብብርኪ ማሕበራት ንፈላማ እዋን ንዕቋርን ልቃሕን ሚዛን ዝተውሃበ ምዃኑ ተወካሊ ግራንድ አፍሪካ ዝኾኑ ኢንጂነር አለም ፈለቀ ሓቢሮም። ግራንድ አፍሪካን ምዃኑ ቅድሚኡ አብሲኒያ ሽልማት ዝበሃል ነይሩ። ሽዑ ኢንተሌክቹዋልስ እዩ ሽልም ነይሩ። ግለሰባት ኮይኖምስ ብጣዕሚ ዓብይ ታሪክ ዝሰርሑ ሰባት ይሽልም ነይሩ። ዘን እሱ ሕዝቡን ከም ዘሎ ኮይኑ በወርልድ ክላስ ደረጃ ገይርዎ ግራንድ አፍሪካን የተቋማትና የአመራር ሽልማት ይል ደግሞ በግራንድ አፍሪካን ደረጃ ምሽላም ጀሚሮሎ ማለት ነው። ናይ አፍሪካ ተቋማት ናይ ኢትዮጵያ ተቋማት ናይ ትግራይ ተቋማት ተወዳደርቲ ንኾና ብማናጅመንትን ብሳይንስ ዝምራሓ ምዃነ እናረጋገፀ እዩ ዝሽልም። ኣብ መጻጽኡ ከዓ ብብዙሕ ፃዕርን ተቋማትና ክትስኣ ክበረታትዓ ስለዝግበአን ክረአያ እውን ስለዝግበአን ኣብ ሽግር ኮይነን ዝሰርሐኦ ዘለዋ ስራሕ እውን ቴንኪዩ ክበሃላ ስለዝግበአን ኢና እዚ ክንገብር ክኢልና። ኣካቢ ቦርድ ዕቋን ልቃሕን ሚዛን ኣይተ ሰሎሞን ኣማረ ብግድኦም እታ ማሕበር ብመዳይ ቴክኖሎጂ ዘመናዊ ኣታሕዛ ሒሳብ ዝወነነት ምዃናን ንፈለማ እዋን ብናይ ባዕላን ኣባላታን ዓቕሚ መሰረታዊ ቴክኖሎጂ ሶፍትዌር ዝወነነትን ንካልኦት ተመሳሳሊ ዕማም ዘለዎን ማሕበራት ድጋፍ እናሃበት ዝጸንሐትን መርኣያ ዝኾነትን እያ ምስ በሉ ኣብዚ ሕዚ እዋን ግልጋሎት ኮር ባንኪንግ ንምትእትታው ኣብ ከይዲ ምህላዎም ገሊፆም። ማሕበርና ብሉፅ ግልጋሎት ብምሃብ ኣባላት ዝዓግብሉን ንካልኦት ማሕበራት እውን መርኣያ ክኸውን ዘኽእል ግልጽነት ዘለዎ ኣሰራርሓ ዘርጊሓ ተጠቃምነት ዜጋታት ክሰፍሕ ዘይተሓለለ ጻዕሪ ኣብ ምግባር ትርከብ። በዚ መሰረት ማሕበርና ኣብ ትካላውነት ዘለዎ ኣሰራርሓ ትህቦም ግልጋሎት ዘለዎ ሕግታትን መምርሕታትን ካልኦት ዝርዝር ናይ ኣመራርሓን ኣወሃባ ግልጋሎትን መዐቀኒታትን ብሰብ ሞያ ተለኪዓ በደረጃ ሀገር ልዑል ነጥቢ ብምርካብ ካብ ግራንድ አፍሪካን ሊደርሺፕ በደረጃ ወርቂ ናይ ዋንጫ ተሸላሚት ዲፕሎማን ተሸላሚት ኮይናላ። ኳዕደስ ወለኩም። ዕቋርን ልቃሕን ሚዛን ስርዓትን ሕግን ሕብረት ስራሕ ማሕበር ብዝግባእ ብምትግባርን ደረጃ ፍትሓውነቱ ማእኸል ብምግባር ኣባላቱ እናተለቁሑን ክሰርሑን ናብ ዝሓሸ በርኪ ንክሰጋገሩ ካብ ዝሓሊፉ ኣባላቱ ሙሉእ እምነት ንክገብሩ ዝለዓለ ኣበርክቶ ዝገበሩ እዩ ዝበሉ ድማ ሓላፊ ኤጀንሲ ምስፍፋሕ ሕብረት ማሕበራትን ልምዓት ዕዳጋን ትግራይ ኣይተ ገብረመድህን ሓጎሶም። ሚዛን ዕቋርን ልቃሕን መሰረታዊ ሓላፍነት ዝተወሰነ ሕብረት ስራሕ ማሕበር ገንዘብ ምእካብ ጥራሕ ኣይኮነ ብመትከል ናይ ሕብረት ስራሕ ማሕበር ስርዓት ንባዕሉ ዝደጋገፍ ትካል ዝሃንጽ ስርዓት ዝፈጥር ናይ ዲሞክራሲ ልምምድ ዝገብር ባዕሉ ንባዕሉ ሃፍቲ እናዋፅአ ደረጃ ፍትሓውነቱ ማእኸል ገይሩ እናተለቀሐ ክሰርሕ እናሸመተ እናገዝአ ክሸይጥ እናፍረየ ክሸይጥ ዘግብር ናይ ኢንተርናሽናል ኮኦፐሬቲቭ አሊያንስ መሰረት ምግባር ብዝሐሸ ናይ ቴክኖሎጂ ተጠቃማ ብዝሐሸ ናይ ኣባላት ተኣማንነት 32,000 ኣባል ስለዝኣመነኩም ዘለዎ ሃፍቱ ዘለዎ ዓቕምን መሪሕነትን ሂቡ እንሆ ድማ ናብ ሽልማት ኣደባባይ ናብ ውፅኢትን ዓወትን ኣብቂዕኩም ኣለኹም። እዚ ክቕፅል ኣለዎ። ኣብቲ መድረኽ ኣብ ስራሕቶም ፀብለልታ ዝረኣዩ ሰራሕተኛታት እታ ማሕበርን ኣብ መቐለን ኣብ ካልኦት ከተማታት ዘለው ጨንፈራት እታ ማሕበርን ዝሰርሑ ኣካላት ሽልማት ዝተበርከተሎም እንትኸውን ሰራሕተኛታት ዕቋርን ልቃሕን ሚዛን ንኣዝዮም ዝተጸገሙ ተመዛበልቲ ወገናት ዝውዕል 1 ሚልዮን ብር ኣወፊዮም። ክቡራት ሰማዕትና ካብዚ በመቐጻል ሃገራዊ ሸርፊ ወጻኢ ባንኪ ንግዲ ኢትዮጵያ እንትንርኢ ድማ ዩኤስ ዶላር ብ150 ብርን 60 ሳንቲምን እናተገዝአ ብ154 ብርን 64 ሳንቲምን እናተሸጠ ዝውዕለ ኮይኑ ፓውንድ ስተርሊንግ ድማ ብ198 ብርን 38 ሳንቲምን እናተገዝአ ብ202 ብርን 35 ሳንቲምን ክሽወጥ ውዒሉ ኣሎ። ዩሮ ብ176 ብርን 50 ሳንቲምን እናተገዝአ ብ180 ብርን 3 ሳንቲምን እናተሸጠ ዝውዕለ ኮይኑ ስዊዝ ፍራንክ ድማ ብ184 ብርን 98 ሳንቲምን እናተገዝአ ብ188 ብርን 68 ሳንቲምን ክሽየጥ ውዒሉ ኣሎ። ኩዌት ዲናር ብ484 ብርን 60 ሳንቲምን እናተገዝአ ብ494 ብርን 29 ሳንቲምን ክሽየጥ ዝውዕለ ኮይኑ ስዑዲ ሪያል ድማ ብ40 ብርን 40 ሳንቲምን እናተገዝአ ብ41 ብርን 21 ሳንቲምን ክሽየጥ ውዒሉ ኣሎ። ክቡራት ሰማዕትና ዋጋ ዕዳጋ ወርቂ ክንርኢ ከለና ድማ 14 ካራት ወርቂ ደረጃ ጽፈቱ 47.46 ብ12713 ብርን 7 ሳንቲምን 16 ካራት ወርቂ ደረጃ ጽፈቱ 60.38 ብ14529 ብርን 22 ሳንቲምን 18 ካራት ወርቂ ደረጃ ጽፈቱ 71.81 ብ16345 ብርን 38 ሳንቲምን 20 ካራት ወርቂ ደረጃ ጽፈቱ 82.8 ብ181
161 ብርን 53 سنتيمن 22 كرات ورقي درجة صفته 91.39 ب 19977 برن 68 سنتيمن 24 كرات ورقي درجة صفته 99.96 دما ب 21793 برن 84 سنتيمن كشياطو وعلم اللهم كبرات سمعتنا أب مودعتها وقع دقا ندادي خندري خلنا دما بنزين لترو ب 122 برن 53 سنتيمن نفطان لترو ب 120 برن 94 سنتيمن نداد أوروبلان لترو ب 116 برن 49 سنتيمن صعدا نفطان لترو بتمساسالي ب 116 برن 49 سنتيمن كبير صليم نفطان لترو ب 106 برن 77 سنتيمن قليل صليم نفط أدمان لترو ب 106 برن 77 سنتيمن كشياطو وعلم اللهم كبرات سمعتنا نزعلت زحز نايم حصرتي صبصبات بيزنس نزياتهم يمثلون يروم نمكتتالكم نمسكن سلام زينا مزيت زعلات نمتغلال كند نتوتا زينا كنزخاخركم كل مداي عبيت كتما مغلا نخرجاجز اتوت بوانو ام كاب قد مداركتا كلاس العالم خانو كيد سرح مزاج جابيتا اتوت كتما مغلا حبير سأنت سرح من عصين مفتاح عبي قد كبركتات تسميت تقبرلن تشكركرتي إلكتريك تاكسي ناب كتما كي أتواب بمقادن نبركز بولس أقامات تسات إحنا نركب لهم أبلات محبر إلكتريك تاكسي كتما مغلا أبا ورد إيروب نخلت 220 سدرا سوات منبر غزان معدال سنسرعة عزام موزا تخيل كاب زينة توصادما بريزيدنت يوكرين فلوديمير زيلنسكي روسيا اتي كينات دو نمبال زكايب زلو زررب السلام نمتعنقاف تفتنا لا كبل كسسو نايزولون كالوتن زيناتات نباخمنا بصحنا ميري دومز كيدان زقاي بمداي تكنيك دما تسوا بحبيرناكم زانحنا مثل سارف مدلوات فنوميتنا 4.4 راديو في مغلا سنة جزء زينا مزيهت زينا مزيهت زينا مزيهت زينا مزيهت